ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ እቶ፣ ወይ ሜዳ። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ እቶ፣ ወይ ሜዳ። ኤርትራ ንምድሓን እንዳተዋግኡ፣ ኣብ ፈቐዶ ዕርዲ ማቲ ተደፍኡ፣ መንእሰይ ስዋት ዝሃቡኻ ሕድሪ፣ ተቐቢልካ ንዓ ተቓለስ ብግብሪ፣ ተቐቢልካ ንዓ ተቓለስ ብግብሪ። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ ወይ ሜዳ። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ፣ ወይ ሜዳ። እትረፍዶ መንእሰይ ዓዱ ዝተዘምተ፣ ሽማግለ እኳ እኽሉ ዝሸወተ፣ ብዘይ ቅድመ ኩነት ክንፊት ንኽሕሉ፣ ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ናይ ሎሚ መደብና ጉዳይ ቃልሲ ጓል ኣንስተይቲ ኤርትራ እዩ። ስለ ዝኾነ ብዛዕባ ጓል ኣንስተይቲ ንእሽቶ መእተዊ ክቐርብ እደሊ። ብሓፈሽኡ ጓል ኣንስተይቲ ኣደ እያ። ብተራ ኣዘራርባ እታ ባህሪ ብባህሪ ፈጣሪት ወዲ ንሳ እያ። ወሊዳ ቀሊባን ኮስኲሳን ተዕብዮ፣ ኣብ ህይወት ረብሓታቱን ድሕነቱን እናመሃረት ተዕብዮ። ኣብቲ ዝዓበኹሉ ሕብረተሰብ ክልተ ምሳሌታት ተማሂረ። ንርስቲ ይዋጋኣላ ኣንስቲ፣ ንሰብኣይ ሰብኣይ እትገብሮ ሰበይቲ እያ። ቆልዓ ኮይነ ኣብ ዝዓበኹሉ ብተግባር እናረኣኽዎ መጽየ። ዓድና ምስ ጎደቦ ዓዲ ብጫካን ኣእዋም ምቑራጽ ብማይ ናብ ባእሲ ኣትዮም። ኣዴታተይ ምስ ሰብኡተን መቐነታተን ሸጥ ኣቢለን፣ ኣብ መቐነታተን ከኣ ጥሑን በርበረ ተዓጢቐን ግንባር ቀደም ተሰሊፈን። ኣብቲ እዋን እቲ ክልቲኡ ዝጠቐስኩ ምሳሌታት ሽዑ ተመሊሱለይ። ናብ ጉዳይ ሰውራና ምእንቲ ሃገራዊ ናጽነትን ምህናጽ ሓራ ህዝብን ክምለስ። ጉዳይና ጉዳይ ቃልሲ ጓል ኣንስተይቲ ስለ ዝኾነ፣ ጓል ኣንስተይቲ ምእንቲ ሃገር ነጻ ምውጻእ፣ ምእንቲ ምስራሕ ሓራ ህዝቢ፣ ምእንቲ ማዕርነት እያ ተቓሊሳ። ሕቶ መሰልን ማዕርነትን ጓል ኣንስተይቲ ሕቶ ሰብኣዊ መሰል እዩ። ሓራ ሕብረተሰብ ጥራሕ እዩ ሓራ ጓል ኣንስተይቲ ክፈጥር ዝኽእል። ብመሰረት እቲ ንጋባእ ካብ ለባማትኩም፣ ካብ ምሁራትኩም፣ ካብ ምኩራትኩም ምቕራብ መደቡ ብዛዕባ ኤርትራዊት ጓል ኣንስተይትን ቃልሳን ታሪኻን ናይ ሎሚ ህይወታን ኣባል መሪሕነት ማሕበር ደቂ ኣንስትዮ ኣብ ተሓኤ ዝነበረት ገዲም ተጋዳሊት ኤልሳ መስፍን እምባየ ሒዘልኩም ቀሪበ ኣለኹ። ክብርቲ ኤልሳ፣ ቅድሚ ኣብ ምሕታትን ምምይያጥን ምእታውና፣ ንሰማዕትና ብዛዕባኺ ከተላልይና ዶ ትደልዪ? ሕራይ ዘርኡ፣ የቐንየለይ ኣብዚ ቃለ መጠይቕ ዘቕረብካኒ። ኣነ ነቶም ዘይፈልጡኒ ኤልሳ መስፍን እየ ዝበሃል። ኣብ ኣስመራ እየ ዓብየ። ኣብቲ ገድሊ፣ ሰውራ ዝካየድ ዝነበረ፣ ዝተሳተፍኩ ኸዓ፣ ከም ኩሎም እቶም ተምሃሮ ኣብ 75 ዝወፁ ዝነበሩ ከምኦም ወፂኤ ኣብ ተጋድሎ ሓርነት ኤርትራ ተፀንቢረ ማለት እዩ። ኣብኡ ኸዓ ታዕሊም ድሕሪ ምውሳድ ኣብ ፖለቲካዊ ቤት ፅሕፈት ናይ ፖለቲካ ትምህርቲ ድሕሪ ምውሳድ ኣብተን ሓይልታት ተመዲበ ነይረ ከም ካድር። ኣብኡ ንገለ ሓደ ዓመት ክኸውን ድሕሪ ምግልጋል ከዓ ማሕበር ደቂ ኣንስትዮ ንኸገልግል ሓቲተን፣ ኣብቲ ማሕበር ከገልግል ሓቲተን ኣብኡ ተመዲበ ኣብቲ ማሕበር ማለት እዩ። ኣብቲ መሪሕነት ከዓ ኣብ ካልኣይ ጉባኤ መፅየ ነይረ። ስለዚ ኣብ መሪሕነት ደረጃ ከዓ ኣገልጊለ ነይረ ማለት እዩ። ጽቡቅ። ጽቡቅ። እቲ ታሪክ ብድሕሪኡ ኩሉ ምስዳድ ምስ ኮነ ከዓ ኣብ ዓዲ ኣሜሪካ ይነብር ኣለኹ። ግርም ኤልሳ፣ ገሊኡ እኳ መሊስክለይ ኣለኺ። ኣብ ሰውራ ኤርትራ ብሓፈሻ፣ ብፍላይ ግን ኣብ ተጋድሎ ሓርነት ኤርትራ፣ ማሕበር ደቂ ኣንስትዮ መዓስ ቆይሙ? ኣቀዋውምኡ ከመይ ነይሩ? ዕላማ ናይ መቆሚኡ ኸ እንታይ ነይሩ? እስከ ግለጽልና። ሜዳ ምስ ኣተና እታ ማሕበር ቆይማ እያ ጸኒሓትና። ዝቆመትሉ ኣብ ካልኣይ ክፋል ናይ 1973 እዩ። ተሳተፍቲ ናይቲ ቀዳማይ ጉባኤ፣ ከም ዝፈለጥናዮ፣ ካብ ተጋደልትን ካብ ህዝቢ ዝተወከላን ዝተሳተፈ እዩ ነይሩ። ኣብቲ እዋን እቲ፣ ድሮ ደቂ ኣንስትዮ ተጸንቢረን ጸኒሐናና እየን ማለት እዩ። ንኣብነት መጀመርያ፣ ተጋዳሊት ዝኾነት ኣብ ሜዳ ኣብ ሰራዊት ተሓዊሳ ማለት እዩ። ኩሉ ግዜ ትዝከር ጅምዓ ዑመር ኣላ። ከምኣ ዝኣመሰላ ከዓ ካልኦት ድሮ ኣብኡ ክንቀሳቐሳ ጸኒሐናና እየን። ከም በዓል ስውእቲ ኣለም መስፍን፣ ስውእቲ ንጋት፣ በዓል ኣልማዝ ወልዱ፣ ገነት ገብረ ህይወት፣ ከምኡ ዝኣመሰላ ደቂ ኣንስትዮ ካብተን መዝክረን ኣብ መሪሕነት እውን ነይረን እየን። ክልተ ዝጠቐስክወን ድሓር። ስለዚ፣ ብ73 ተመስሪቱ፣ እቲ ብብዝሒ ደቂ ኣንስትዮ ዝተሰለፋሉ 75፣ ዝያዳ ምንቅስቃስ ንክካየድ፣ ብዙሓት ካባና ካድራት ኮይነን ከገልግላ ኣብቲ ማሕበር ተፀዊዐና ማለት እዩ። እቲ ዕላማታቱ፣ ብምንታይ እዩ ተደሪኹ እቲ ማሕበር ክቐውም ክኢሉ? ብዙሕ ዝርዝራት የብለይን፣ ግን ካብቲ ዝዝከረኒ፣ ወይ ከም ሓበሬታ ዝረኸብክዎ፣ መጀመርያ እቲ ቀዳማይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ እተን ሲቪካውያን ማሕበራት ክቆማ ከም ዘለወን ወሲኑ ነይሩ እዩ። እዚ ጥራይ ዘይኮነ፣ እቲ ከምኡ ኢሉ ክውስን ከሎ፣ እቲ ተሳትፎ ናይ ደቂ ኣንስትዮ ኣብቲ ገድሊ ኸኣ ውዕዉዕ እዩ ነይሩ። ብጀካ እተን ኣብ ሜዳ ወፂአን ዝጋደላ ነበራ፣ at the same time ዘይኮነሲ፣ ቅድሚኡ ሒዙ ኩሉ ግዜ እተን ደቂ ኣንስትዮ ብውሽጢ፣ ከምኡ እውን ተሰዲደን ዝወፃ ንሱዳን ወይ ኣብ ካልእ ሃገራት፣ ነቲ ገድሊ ይቃለሳሉ ነይረን እየን፣ ነቲ ሓርነታዊ ቃልሲ። ስለዚ ክልተ ወፅዓታት ኣለወን። ንዕኡ ንክቃለስኦ ንክበቕዓ ማሕበር ከቑማ ኣለወን ተባሂሉ ከም ዝተወሰነ ኣብቲ ጉባኤ ይዝረብ። ካብኡ ነይረን እየን እተን ኣክቲቭ ዝንቀሳቐሳ ዝነበራ፣ በዓል ኣምና መለኪን፣ ዛህራ ጃብር ካብ ወፃኢ ትምህርተን ወዲአን ዝተመለሳ ማለት እዩ ንክቃለሳ ኢለን። ከምኡ እውን ብውሽጢ ዓድታት ዝነበራ ምስቲ ገድሊ ምትእስሳር ዝነበረን እዚአን ኩለን ተንቀሳቒሰን ነቲ ጉባኤ ከም ዝዕወት ገይረንኦ። እዚ ይፈልጥ። ኣም ሹር ካልእ ዝርዝራት ከም ዘለዎ እቲ ታሪክ ፍሉጥ እዩ። ምናልባት ካልእ ግዜ ኣጽኒዕካ ምምጻእ ምዝራብ የድልዮ ይኸውን። ስለዚ ከምዚ ገይሩ እዩ ቆይሙ ማለት እዩ እቲ ማሕበር፣ እቲ ባክግራውንዱ። ሕጂ ብመሰረት እቲ ውድብ ሲቪካውያን ማሕበራት ክቆማ ምውሳኑ፣ ሓደ ካብኡ ማሕበር ደቂ ኣንስትዮ ቀይሙ። ካብቲ ዕላማ ናይ ምቋም ናይቲ ማሕበር እንታይ ነይሩ? ክትገልጽልና ዶ ትኽእል? እወ። ሕጂ መቸም ናይ ተጋድሎ ሓርነት ኤርትራ እንድየ ዝዛረብ ዘለኹ። እወ። ክብለካ እናበልኩ ኣረሲዐያ። እቲ ናይ ህዝባዊ ግንባር ዝነበረ ብዙሕ ሓበሬታ ስለ ዘይብለይ፣ ምናልባት ኣብኡ ዝነበራ ክዛረባሉ ክእላ። ኣብ እታ ማሕበር ምስ ተጸንበርናያ ወይ ቀቅድሚ ምጽንባር ናብቲ ማሕበር እውን እንተኾነ ብዙሕ ክትዓት ክካየድ ጀሚሩ። እዛ ማሕበር እዚኣ ቆይማሲ ነተን ተጋደልቲ ኣባላታ ክትገብረን እንታይ ተደላይነት ኣለዎ ዝብል ኩሉ ግዜ ዝዝከረኒ ክትዕ ይካየድ ነይሩ። ገለገለ ካብተን ደቂ ኣንስትዮ ባዕላተን ከማን ከምኡ ዝብል እምነት ነይርወን። ንሕና ደኣ ማዕረ ኮይንና ዓጢቕናስ ንዋጋእ ኣለና ከምቶም ደቂ ተባዕትዮ። ስለዚ እንታይ ይምልከተና ኣብ ኣባል ምዃንና ናብ ማሕበር ዝብል ክትዓት ይካየድ ነይሩ። ስለዚ እታ ማሕበር ነዚ ብጽቡቕ ኣርጊመንት እናምጸአት መጨረሽኡ ኣባላት ክኾና ንዕአንን ንኩለን ደቂ ኣንስትዮ ጥቕሚ ምዃኑ ኣብ ምርድዳእ ተበጺሑ ማለት እዩ። እዚ እዚኣ ነይራ ሓንቲ ኣብ ውሽጢ ተጋደልቲ ዘጋጠመትና። ካልኣይ እቲ ብሓፈሻ ናይ ደቂ ተባዕትዮ ዝነበሮም ኣረኣእያ ኣብታ ማሕበር ምስትንዓቕ፣ ንኣብነት ከም ዝዝከረኒ፣ በኣደ ማርያም ከዓ ኣኼባ ገይረን ነይረን ኢሎም መን ገለ ንኣብነት ይብሉ ኖ። ሕጂ ካብ በኣደ ማርያም ዕለት 21 እያ ትውዕል ኣብ ወርሒ ወርሒ ማለት እንዲ። እወ። እተን ኣባላት ናይቲ ላዕለዋይ ባይቶ ናይ ማሕበር ደቂ ኣንስትዮ ከዓ 21 እዩ ነይሩ ቁፅረን። ሕጂ ካብኡ ዝመፀ እንድዩ። ሕጂ ከምዚ ናይ ምስትንዓቕ እንታይ ክገብራ እየን እዚአን ከገለ ማለት እንዲ። እዚ ዓይነት ስምዒታት ክረአ ከሎ፣ ወይ ንሕና ከዓ ንገጥሞ ነርና እቲ ዝመፅእ ዝነበረ ምስትንዓቓት። ብፍላይ ነታ ማሕበር ብኸባዳ ከምዚ ኢሎም ዝበልዋስ ነተን ምስኦም ዘለዋ ትሑት ኣረኣእያ ኣለዎም ማለት እዩ ናብተን ደቂ ኣንስትዮ ስለ ደስምዕ ዝነበረ፣ ብዙሕ ንፈትዎ ኣይነበርናን። ንዛረብ ክንካትዓሉ ከዓ ነርና ወይ ክንረዳድኣሉ ብዙሕ ንፍትን ነርና ማለት እዩ ነዚ ጉዳይ እዚ። እቲ ካልእ እንታይ ዓይነት ሽግራት የጋጥመና? ወል፣ ንሕና ርኢኻ፣ ምስ ወጻና ቅድሜና ዝጸንሐ ዘምህረና ዓይነት ምንቅስቓስ ደቂ ኣንስትዮ ኣይጸንሐን። ሽዑ እዩ ዝጅመር ነይሩ። ሕጂ ንመርሖ፣ at the same time ከኣ ተምሃሮኡ ኢና ነይርና ማለት እዩ ነቲ ምንቅስቓስ። ኣብ ጉዕዞና ኢና እናተምሃርና እናፈለጥና ንኸይድ ነይርና። ስለዚ እቲ ቀንዲ እንታይ እዩ ነይሩ? እቲ self emancipation at the same time ምስቲ ቃልሲ ነካይዶ ነይርና ማለት እዩ። እዚ ስለ ዝኾነ ሓደ ሓደ ግዜ እቲ ታሪኽ ናይ ተመክሮታት ናይተን ካልኦት ሰውራውያን ደቂ ኣንስትዮ ቃልሲ ዘካየዳ ከነንግፍ ከለና፣ ነቲ ህዝቢ ራዲካል ኮይኑ ዝስምዖ፣ ንኣብነት ሓደ ሓደ ካድራት ከይደን ከስተምህራ ከለዋ፣ ገለ ዘረባ ተጀሚረን ከምዚ ነቲ ህዝቢ በቲ ልምዱ ዘሰንብዶ ንኣብነት ዘረባ ክድርብያ ይኽእላ ማለት እዩ። እሱ ቁርተይ ሽግራት የምጽእ ከም ዝነበረ ይዝከር። ግን ንኣልዮ ነይርና ማለት እዩ። ንኣብነት እቲ ቀንዲ ናይ ቻይኒዝ ደቂ ኣንስትዮ ቃልሲ እዩ። ብዙሕ ኤክሳይትመንት ዝፈጥረልና ዝነበረ። እቲ ዝዓበየ ሽግር ዝብሎ ግን ተመክሮ ናይ ምውሓድ ነይሩ። ንሕና ንባዕልናሲ ኣብ ጉዕዞ ከምቲ ዝበልኩኻ እናተምሃርና ኢና ንኸይድ ነይርና። ብኡ መሰረት ክግምግሞ ከለኹ፣ ብዙሕ ክግበር ዝኽእል ዘይገበርናዮ ክህሉ ከም ዝኽእል ይርድኣኒ እዩ። እንተኾነ ግን ዘመዝገቦ ዓወታት ከኣ ብዙሕ ነይሩ እዩ። ሕጂ እቲ ቀንዲ ቀንዱ ክጠቕሰልካ። እወ፣ ቀጻሊ ሕቶይ፣ እቲ ዕንቅፋታት ከመይ ወጺእክኖ? ኣብቲ መስርሕ ምስናይ እቲ ኩሉ ዕንቅፋታት ከ ማሕበርክን ዘዐወቶ ነገር ክሳዕ ክንደይ ነይሩ ዝብል እዩ ነይሩ። ስለዚ ተተሓሒዝክዮ ኣለኺ፣ ቀጽሊ። ኦኬ። እቲ ቀንዲ ቀንዲ ክንጠቕሶ እምበር ብዙሕ እንድዩ፣ መዓልታዊ ስርሓት ዝኣልዮ ብዙሕ ነገራት ነይሩ እዩ። ግን እቲ ቀንዲ ክጥቀስ፣ ካብ ክጥቀስ ዝኽእል ቀንዲ ቀንዲ ንብሎ፣ እቲ ስርርዕ ናይ ደቂ ኣንስትዮ ኣዝዩ ከስፍሕ ክኢሉ እዩ። ሲግኒፊካንት እዩ ነይሩ እቲ ብዝሒ ኣባላት ደቂ ኣንስትዮ ብስርርዕ መልክዕ ዝተኻየደ። እዚ ክግበር ዝተኻእለ ከኣኒ እቲ ናይ ማሕበር ካድራት ሰርየን ኣስተምህሮ ተዋሂብወን፣ ምንቕቓሕ ተኻይዱለን፣ ኣብ ውሽጥን ኣብ ወጻእን ኩሉ ተዘርጊሐን ማለት እዩ። ብፍላይ ኣብ ውሽጢ ኣብ ነፍሲ ወከፍ ክፍለ ሃገር ወይ በብዓዱ ብርቱዕ ስርርዓት እዩ ተኻይዱ ብብዝሒ። ከምኡ ኸኣ ኣብ ግብጺ፣ ኣብ ሱዳን፣ ኣብ ማእከላይ ምስራቕ፣ ኣብ ኤሮጳ ኣብዚ ብጣዕሚ ሰፊሕ ስርርዕ ኣካይዱ፣ ንክልተ ነገራት ማለት እዩ። በቲ ሓደ ነቲ ሰውራ በቲ ዝተሰርዐ መንገዲ ክድገፍ፣ ክሕገዝ ተኻኢሉ ማለት እዩ። ነቲ ነጻነታዊ ቃልሲ። በቲ ካልኣይ ሽነኽ ድማ እተን ካድራት ብጉዳያት ወጽዓታት ደቂ ኣንስትዮ ኣስተምህሮ እናሃባ ምንቕቓሕ የካይዳ ነይረን ማለት እዩ። ሕጂ እዚ መፈለምታ ናይ ኣዌርነስ እኳ እዩ ብዛዕባ ደቂ ኣንስትዮ። ሕጂ ንኣብነት ኣነ ካብ ኣስመራ ክመጽእ ከለኹ ሲ፣ ዋላ እኳ ማሕበር ደቂ ኣንስትዮ ኣብ ዓለማት ከም ዘሎ ዋላ የንብቦ ተነበርኩስ፣ ከምዚ ንዓይ ዘይምልከተኒ ገይረ እየ ዝወስዶ ነይረ ማለት እዩ። ገለ ገብራ ኣብኡ ማለት እዩ፣ ገለ ብል ነይረ ማለት እዩ። ሕጂ ንዓይ ፐርሰናሊ ዝትንክፈኒ ጉዳይ ምዃኑ ብማሕበር ወይ ከዓ በቲ ሰውራ ኣቢለ እየ ፈሊጠዮ። ስለዚ እተን ካልኦት ደቂ ኣንስትዮ እውን ተመሳሳሊ ተመክሮ ከምዚ ናተይ ከም ዝነብረን ይርድኣኒ እዩ። ሶ እተን ካድራት መፅኤን ኣዌር ክገብረን ከለዋ፣ ከም ዝፈልጣ ክገብረን ከለዋ ማለት እዩ። እዚ ተርእዮ እዚ ብዝተወደበን ዝተሰርዐን ጉዳይ ክንቃለሶ ዘለና ቀልዲ ዘይብሉ ጉዳይ ምዃኑ ክርዳእ ጀሚረን ማለት እዩ። እዚ ብጣዕሚ ኣገዳሲ እዩ ዝብል። ኣብ ውሽጢ ሰራዊት ከማን እተን ካድራት ከይደን ኣስተምህሮ ይህባ ነይረን እየን ማለት እዩ። ብዝያዳ ኣብቲ ወፃኢ ደቂ ኣንስትዮ ወይ ከዓ ግፍዕታት ኣብ ልዕሊ ደቂ ኣንስትዮ ዝፍፀም ኣዌርነስ ክፈጥራ ማለት እዩ። ካልእ መደበር ህፃናት ከፊታ ነይራ እታ ማሕበር። እዚ መደበር ህፃናት እዚ ብውፅኢት ናይ ኣባላታ ዝተመስረተ እዩ። ፋይናንሻል ይኹን ምሕዳር ይኹን ኩሉ እታ ማሕበር እያ ትኽእሎ ነይራ። ማለት ሲ ኣብኡ ከለኹ ከይጠቐስኩ ክሓልፍ ዘይደሊ ነገር፣ እተን ሲቪካዊ ማሕበራት ናይ ተጋድሎ ሓርነት ኤርትራ ሰማይ ነፃ እየን ነይረን፣ ዳርጋ ነፃ እየን ነይረን ማለት ነብሰን ኣብ ውሽጠን ዘመሓድረን ካልእ ኣካል ከም ንኣብነት ተጋድሎ ሓርነት ኤርትራ ጣልቃ ኣትያ ተመሓድሮ ነገር ኣይነበረን፣ ነፃ እየን ነይረን። በዚ መጠን ግን they are part of ተጋድሎ ሓርነት ኤርትራ፣ supportive ተጋድሎ ሓርነት ኤርትራ ማለት እዩ። ስለዚ እቲ ፋይናንስስ ናይቲ ማሕበር፣ እቲ ማሕበር እያ ትውስኖ። ንኣብነት ናበይ ክኸይድ ደሊ እንታይ እቲ መደብ ዝወፅእ በታ መሪሕነት እዩ፣ እቲ ጸብጻብ ከዓ ነቲ ጉባኤ ኩሉ ግዜ የቕርብ ማለት እዩ። ስለዚ እዚ መደበር ህፃናት ንብሎ፣ መደበር ህፃናትን ኣዴታትን ማለት እዩ። እተን ደቂ ኣንስትዮ ተጋደልቲ ኣብ ግዜ ጥንሲ፣ ኣብ ምሕራስ፣ እቲ ቆልዓ ምስ ተወልደ፣ ኣብ ምዕባይ፣ እዚ ኩሉ ተመሓድር ነይራ ማለት እዩ። እቲ ተሳትፎ ናይ ኩለን ደቂ ኣንስትዮ ስርዓት ናይ ተጋድሎ ሓርነት ኤርትራ ከዓ እዩ ክዕወት ክኢሉ። ንኣብነት ሓደ ግዜ ዝከረኒ ናይ ስዑድያ ዝነበራ ስርዓትና ገንዘብ ኣዋፅየን ዓባይ SUV ቶዮታ፣ እተን ላንድ ሮቨር ዝመስላ ስታይል ኣለዋ። ከምአን ገዚአን ሓዳስ ሰዲደን ንመደበር ህፃናትን ኣዴታትን ኢለን ተጋደልትን ኢለን። ስለዚ ብጣዕሚ ትሕግዘና ነይራ። ብፍላይ ኩሉ ግዜ ንኸሰላ ምምላስ ስለ ዝነበረ ናይ ኣስቤዛታት ዘድልዮም ንዕኦም ናይ ሕክምና ጉዳያት ምግባር፣ ናይ ምኽታብ፣ ናይ ብዙሕ ነይሩ ዘድሊ፣ እሱታት ንምክያድ ትሕግዘና ነይራ ማለት እዩ። እቲ መደበር ናቱ ናይ ሕክምና ክፍሊ ነይርዎ እዩ። ኣብኡ ዘገልግላ ዝነበራ ነርስስ ነይረን፣ ብስርዓት ነርስስ ግራጅዌት ዝገበራ ነርስስ፣ ተመኮራ ነርስስ ነይረን ማለት እዩ። ሕክምና ከዓ ብዙሕ ካባና ርሑቕ ኣይነበረን፣ ሆስፒታል ተዓብየ ማለት እዩ። ስለዚ እዚ ካብተን ዓበይቲ ዝብለን ዓወታት እዚኣተን እየን። ኣምሽወ ካልእ ከዓ ከም ዘሎ ይጠቐስክዎ ብዙሕ እዩ። ብጣዕሚ ጽቡቕ እዩ እቲ ታሪኽ ቃልሲ ጓል ኣንስተይቲ ብሓፈሽኡ፣ ብፍላይ ከዓ እተን ኣብ ሜዳ ቅብጥሮትክን ቁልዕነትክን ንእስነትክን ትምህርትኽን ከተማዊ ኣተዓባብያኽን ጠንጢንክን፣ መዓንጣኽን ብሓማላሽ ሸጥ ኣቢልክን ካብ ነዊሕ ታኮ ሳእኒ ሽዳ ተዓጢቕክን ምእንቲ እታ ጓል ኣንስተይቲ ማዕርነትክንን ምእንቲ ሃገራዊ ናጽነትን፣ ብሓፈሽኡ ህዝብኽን ከዓ ሓራ ክኸውንን እዚ ኩሉ ቃልስታት ምክያድክን ኣብቲ እዋን እቲ ኣዝዩ ዝነኣድን ክዝከር ዝግብኦ ታሪኽን እዩ። ኣብ ምላ ዝረሳዕኳ ዘርኡ እወ። ሓንቲ ኣገዳሲት ነገር ሕጂ ትዝ ኢላትኒ ሲ፣ እወ። ብወጻኢ ንገብሮ ዝነበርና ምንቅስቃሳት ከኣ ምስላጥ ጉዳይ ደቂ ኣንስትዮ ኤርትራ ኣብ ዓለም ለኸ፣ እወ። ኣብ ብዙሕ ጉባኤታት ናይ ኢንተርናሽናል ዊመንስ ኮንፈረንስስ ከኣ ንሳተፍ ነርና ኢና። ናይ ገሊኡ ከኣ ኣባላት ኢና፣ ኣባል እያ ነይራ ማሕበርና። ስለዚ ብወጻኢ ከማን ብርቱዕ ምንቅስቃስ እዩ ዝካየድ ነይሩ። ብዙሕ ዓወታት ነይርዎ እዩ። ከምኡ እውን ሓገዛት ይርከብ ነይሩ ማለት እዩ። እዚኣ ከኣ ከይጠቐስኳ ጽቡቕ ጌርኪ። እዚ ከም ጓል ኣንስተይቲ እቲ ዓለም ለኻዊ ዝምድናን ናይ ሓባር ሰብኣዊ ትምክሕትን ንምውጋድ ዝግበር ሓባራዊ ቃልስን ከደልድል እንከሎ፣ ንሰውራ ኤርትራ እውን ኣዝዩ የላልዮ ነይሩ ማለት እዩ። እሞ የላልዮ ነይሩ። እወ። ኣብቲ ጉባኤና እውን መጽየን ተሳቲፈን እየን። ኣብቲ ካልኣይ ጉባኤ ዝተገብረ። እወ። እየን ምሳና ኣብኡ ቀንየን ከይደን እየን። ብጣዕሚ ተደኒቐን ከይደን እየን። እቲ ኩሉ ገባብ ናይቲ ጉባኤ ምሳና ተሳቲፈንኦ እየን። እወ። ብጣዕሚ ጽቡቕ። እንታይ፣ ኣብ ምንታይ ምባል ክበጽሕ ግን ሕጂ፣ ሎሚ ኣብ ትሕቲ እዚ ጨቋኒ ውልቀ ምልካዊ ስርዓት፣ ብፍላይ ተጋደልቲ ዝነበርክን ዝነበራ፣ ብሓፈሽኡ ድማ ኤርትራዊት ኣደን ጓላን ኣብ ምንታይ ኩነታት ኣለዋ ትብሊ? እቲ ኩሉ ጻዕርታት ተኻይዱ፣ ከምቲ ዝበልክዮ፣ እተን ንመስዋእትነት ተቐሪብክን ኣብ ምግዳል ዝተሰለፍክን ስግደፍዮ፣ እተን ብሓፈሽኡ ብኹሉ ጉልበትን ገንዘብን ካብ ወጻእን ካብ ውሽጥን እናተቓለሳ፣ ንዓኻትክን ጥራሕ ዘይኮነ ነቲ ሰውራ ክሕብሕባን ክኹስኩሳን ዝተቓለሳ ደቂ ኣንስትዮ፣ ሕጂ ማዕረ እቲ ዝገበርኦ ቃልሲሲ ኣብ ምንታይ ኩነታት ኣለዋ ትብሊ? ወል፣ ድሕሪ ነጻነት፣ እተን ኣብ ህዝባዊ ግንባር ዝነበራ ኣብ ውሽጢ ኣለዋ መብዛሕትአን ማለት እዩ። እወ። ብዙሓት ከኣ ዝወጻ ኣለዋ። ናይ ተጋድሎ ሓርነት ኤርትራ ዝነበራ ተጋደልቲ መብዛሕትአን ከምቲ ድሕሪ ውግእ ሕድሕድ ንወጻኢ ፋሕ ኢለን ኣብ ስደት ማለት እዩ። ኣብ ዝተፈላለየ ሃገራት ከኣ ፋሕ ኢለን ኣለዋ ማለት እዩ። ብዛዕባ ሓፈሻዊ ኩነታት ናይ ደቂ ኣንስትዮ ኣብዚ እዋን እዚ ናይ ኤርትራውያን ደቂ ኣንስትዮ ክዛረብ እንተኾይኑ እንታይ እዩ ዝመስል ዘሎ እቲ ኩነታት፣ ናይ ወዲ ሰብ መሰል ኣብ ዘይተሓለወሉ ሃዋህው፣ እንታይ ኮን ይኸውን እቲ ናይ ደቂ ኣንስትዮ መሰላዊ ሕቶ ከንተልካስ ኩሉ ግዜ እቲ ዳብል ትሪፕል እናበለ ስለ ዝኸይድ፣ እቲ ናታ ወጽዓታትን ናብኣ ዝወርድ ግፍዕታትን ዋላ ንኽትሓስቦ እውን የስካሕክሓካ ማለት እዩ፣ ዋላ ብዓይንኻ ተዘይረኣኻዮ። ስለዚ እቲ ኣብ ውሽጢ ዘለዋ ንኣብነት ንበል ክንከፋፍሎ ኣለና ማለት እዩ፣ በበይኑ ስለ ዝኾነ። ጽቡቕ፣ ጽቡቕ። ኣብ ውሽጢ ዘለዋ ደቂ ኣንስትዮ ተደራራቢ ዓመጽ ይወርደን ከም ዘሎ ክሰሓት ኣይከኣልን እዩ። ብዝያዳ እኳ ካብኡ ወጺአን ክዛረባ ከለዋ እተን ደቂ ኣንስትዮ ናብዚ ኢኻ ትሰምዖ ማለት እዩ። እቲ ስድራ ቤት ኣብ ንቡር ከም ዘየለ ይርድኣካ። ቆልዑት ዕድመ ከይበጽሑ፣ ትሕቲ ዕድመ ቆልዑት ማለት እዩ፣ ካብ ስድራ ይፍለዩ። ኣብ ሓደ ሓጺር ግዜ ከኣ ምለሱ የለውን። ብኡ ገይሮም ናብ ቅድመ ግንባር ተባሂሉ ይኽየድ፣ ብኡ ገይሩ ይቕጽል ማለት እዩ ናቶም ህይወት ናይ መብዛሕትኦም። እተን ደቂ ኣንስትዮ ከኣ ከምኡ። ኣብዚ መስርሕ እዚ፣ እታ ጓል ኣንስተይቲ ካብቲ ዘሰቅቕ ዝያዳ ዝሰምዖ ክጥቀስ ተኾይኑ ብዙሕ እንድዩ ከጓንፋ ዝኽእል። ኣብቲ መደበራት፣ ከም ኣገልገልቲ ናይቶም ሓለፍቲ ኣብቲ መደበራት ናይ ሳዋ፣ ከም ዝኾና፣ ማለት ተተመሪጸን፣ ይዕመጻ፣ ይግፍዓን፣ ኣገልገልቶም ከኣ ይኾና ማለት እዩ፣ ብዝተፈላለየ መንገዲ። ሴክሹዋሊ ጥራይ ዘይኮነስ፣ ዋላ ኩሉ ነቶም ፐርሰናሊ ክእለዩ በተን ደቂ ኣንስትዮ ዝመርጽወን ማለት እዩ። ይኸውን ከም ዘሎ ይጥቀስ። ሕጂ እዚ ሲ ናይ ጊላነት መልክዕ ይሕዝ ኣሎ ማለት እዩ። እንድሕር ናይ ብሓቂ ኣብ ቦትኡ ከተስፍሮ ኮንካ፣ ኣብ ልዕሊኣ ዝግበር ዓመጻት ማለት እዩ። ካብኡ፣ ኣብቲ ወዲቕዎ ዘሎ ኢኮኖሚያዊ ኩነታት እታ ሃገር፣ ናይቲ ድኻ ድኻ ኮይና ኣላ ማለት እዩ። ንሳ እታ ጓል ኣንስተይቲ፣ ንእሽተይ ዕድል ተልያ እቲ ወዲ ተባዕታይ ንኽረኽቦ፣ ዝያዳ ዕድል ስለ ዘለዎ፣ ዋላ ናይ ዕለት ምግባ ክትረክብ ወይ ደቃ ንኽተዕቢ ከማን፣ ዝገደደ ሕማቕ ዕድል ከም ዘለዋ ይርዳእካ። ስለዚ ብኹሉ ሸነኻት እንተሪኢኻዮ፣ ኣብ ዝኸፍአ ኩነታት መን ኣሎ እንተልካስ፣ እታ ኣደን ደቃን ማለት እዩ። እወ። ኣብ ዕቤት ኣብ ትበጽሓሉ ግዜ ኸኣ፣ ወይ ተሰዲዶም ኣለዉ፣ ወይ ኣብ ቅድመ ግንባር ኣለዉ፣ ወይ ሞይቶም እዮም። ኣብ ውግእ ወይ ከኣ ኣብ ክሰግሩ ከለዉ ኣብ ሲናይ ድዩ ዋላ ኣብ ሜዲተራንያን ድዩ ዋላ ኣብ ገለ፣ እቲ ዝኸፍአ ዕድል ኣጓጢምዋ ዘሎ እታ ጓል ኣንስተይቲ ክትብል ትኽእል ኢኻ ማለት እዩ። ንዓኣ ከማን ቁሊሕ ኢሉ ክሪኣ ዘይክእል ኩነት፣ ዘየለወሉ ቤተሰብ ክህልዋ ይኽእል ማለት እዩ፣ በቲ ዘሎ ኩነታት። ሶሻል ሴኩሪቲ ስለ ዘየለ፣ ኩሉ ግዜ፣ ኣብ ዕቤት፣ ስድራኻ ባዕልኻ ኢኻ ትኣሊ፣ ኣብ ባህልና። ናይዚ እውን ስለ ዘየለ፣ ኣብ ናይ ምልማን፣ ጠሚኻ ሓዲርካ ናይ ምኻድ፣ ኣብ ውሽጥኻ ጌርካዮ ምኻድ፣ እዚ ይረአ ከም ዘሎ ይግለጽ። ብጣዕሚ ዘሕዝን እዩ ማለት እዩ። ኩሉ ግዜ ዲፕረስ ይገብረካ ማለት እዩ። ብዛዕባ እቲ ስርሓውቲ ክርከብ ዝኽእል ከምዚ ናይ መንግስቲ ስርሓት ገለመታት እንተልዩ ከማንሲ፣ እቲ ቀዳምነት ንደቂ ተባዕትዮ ይውሃብ ከም ዘየለ፣ እታ ማሕበር ከ ክሳብ ክንደይ እያ ነቲ ናታተን መሰል ትቃለሰሉ ዘላ ዝፍለጥ ኣይኮነን። ብፍላይ እኳ፣ ቅድሚ ሕጂ ጠቒሰያ ነይረ። ኣብቲ ኣብ ሳዋ ንኣብነት እዚ ኩሉ ዓመጻት ይካየድ ኣሎ ዝበሃል ዘረባ ክዝውተር እንከሎ፣ እወ። እታ ማሕበርሲ ከሰንብዳን ኣብኡ ንክትህሉ ክገብራን እዩ ነይርዎ። ኣነ ከም ዝሰምዖ ግን፣ ሓደ ሓደ ግዜ ካብታ ማሕበር ከይደን ኣኼባ ገብራ እየን ናብቲ መደበር። ኣብኡ ዝተመደባ ነቲ ብዝሒ ደቂ ኣንስትዮ እቲ ኩነታተንን ሽግራተንን ክከታተላ ዝኽእላን ዝሕለቓለንን ከም ዘየለዋ ግን ተነጊሩኒ ማለት እዩ። ስለዚ እዚኣ ካብቲ ዘገርም ጉዳይ እዩ ማለት እዩ። ማለት ነዚ ንሒዝካ ወይ ኣይዛረበሉን ኢልካ ትሓልፎ ጉዳይ ኣይኮነን። እቲ ሽግራት ባዕለን ክገጥምኦ ዝግበአን ማለት እዩ። ምክንያቱ ቆልዑት እየን እተን ናብኡ ዝኸዳ ዘለዋ፣ ደቅና ማለት እንዲ። እወ። እቶም ዝውፅዑ ዘለዉ ከዓ ኣቦታቶም ኣቦታተን ዝኣኽሉ ክኾኑ ይኽእሉ እዮም። Most probably. ማለት። So this is like pedophile እዩ፣ ኩሉ ይርከብ ኣሎ ማለት እዩ። ክፅወር ሓንቲ ማሕበር ደቂ ኣንስትዮስ ክትፀሮ ዘይግባእ ኩነታት እዩ ዝካየድ ዘሎ ማለት እዩ። ስለዚ እቲ ወፃእታት እዚ እዩ። ግን ኩሉ ግዜ ብዛዕባ ኮምፕሌንት ምዝራብ ከዓ ጥቕሚ የብሉን እንዲ። ኩሉ ሲ ናብ መፍትሒ እዩ ተዛረበ ይሓይሽ በሃሊት እየ። ማለት ሲ መመሊስካ ከም ዝኸውን ኣሎ፣ ከም ዝወስድ ዴይሊ ኮይኑ፣ ሕጂ ስደት ናይዞም መንእሰያት ካብ ዝጅመር 10 ዓመት ኮይኑ፣ እቲ ስቶሪያታት ከዓ is the same። እቲ መፍትሒ ግን ይመፅእ የለን። ወይ እቲ መስርሕ ናይ መፍትሒኡ ጠፊኡና ኣሎ ማለት እዩ። ነዚ ክፍታሕ እንድሕር ክኽእል ኮይኑ፣ መጀመርያ እቲ ህዝቢ ሲ ኣብ ንቡር ናብራ ክምለስ ኣለዎ። እታ ኮር ፋሚሊ ናታ ፋንክሽን ናታ ግደ ክትፃወት ክትጅምር ኣለዋ ብመሰረቱ። ብድሕሪኡ እዩ እዚ ኖርማላይዝ ምስ ኮነ እዩ እምበር ከምዚ ፋሕፋሕ ኢልዎ ዘሎ፣ ናብ ሓደ ናይ ንቕድሚት ስጉምቲ ክውሰደሉ ዝኽእል ኩነታት ጨሪሱ የለን። ጨሪሱ የለን። እቲ መፍትሒ እዩ፣ ኦፍ ኮርስ፣ ኩሉ ግዜ ንብሎ እዩ፣ እቲ ህዝባዊ መንግስቲ ክህሉ ኣለዎ። እቲ ሲቪካዊ ማሕበራት ነቲ መንግስቲ ክቆፃፀርኦ ክኽእላ ኣለወን። እታ ማሕበር ደቂ ኣንስትዮ ከዓ ልክዕ ከምአን ኣብቲ ጉዳይ ናይ ደቂ ኣንስትዮ ተጣባቂት፣ ቀንዲ ተጣባቂት ክትከውን ክትክእል ኣለዋ። ንሳ ክትመርሖ ኣለዋ እቲ ክግበር ዘለዎ። ሕግታት ኣብ ምፅፋር ይኹን፣ ኣስተምህሮታት ኣብ ምሃብ ይኹን፣ እቲ ወፅዓታት ኣብ ምቅላስ ይኹን ናታ ግደ ብናፃ ክተርእየሉ ትኽእል። ናፃ ኮይና ከም ማሕበር ናብ ዝኾነ ይኹን ፖለቲካዊ ውድብ ፀግዒ ዘይብላ ንጉዳይ ደቂ ኣንስትዮ ጥራይ እትምክት ክትከውን ክትክእል ኣለዋ። ስለዚ እቲ ህዝቢ ዝቆፃፀሮ መንግስቲ ወይ ሲስተም ክፍጠር ኣለዎ። ኣክቹዋሊ ናብቲ ቀፂለ ክሓተኪ ዝደለኹ ሕቶ ኢኺ ኣቲኺ እምበር፣ እቲ ሕቶ ክውድኣለይ በቲ ጀሚርክዮ ዘለኺ ኸዓ መልስኺ ምእንቲ ክትቅፅሊ እንታይ እዩ ነይሩ? ዌል፣ ጠንቂ ናይ ህልዊ ኩነታት ደቂ ኣንስትዮ ብሓፈሽኡ ድማ ህዝቢ ኤርትራ ብውልቀ ምልኪ ዝግራሕ ስርዓት ህግደፍ እዩ። ወለድና ላም ፍርቂ ጎና ኣይትሰብሕን ከም ዝብልዎ፣ ህዝብና ካብ ሕማቕ ናብ ዝሓመቐ እናንከራረወ እንከሎ፣ ጓል ኣንስተይቲ ንበይና ክጥዕማ ወይ ሕቶኣ ክምለስ ይከኣል እዩ ማለት ዘበት እዩ። እዚ ብኸመይ ክእረም ይከኣልን ይድለን ይመስለኪ? ነዚ ከምዚ ዝኣመሰለ ጉዳይ ሓቅኺ፣ ናጻ ህዝባዊ ትካላት ስለ ዘየለ ነቲ መንግስቲ ክቆጻጸሮ ዝኽእል ኣይኮነን። እቲ መንግስቲ ዝበሃል ከኣ እዚ ኣየፍቅድን እዩ። እወ። ስለዚ እንታይ ክግበር ዝከኣል? ወል፣ እቲ ኣብ ውሽጢ እቲ ህዝቢ ከመይ ዝኣመሰለ ሪኣክሽንስ እዩ ዘቕርብ ዘሎ ኣብቲ ዘሎ ኩነታት? ናይ ገለ ገለ ብሚድያ ዝመጽእ ብልጭታታት ይረአ እንተዘይኮይኑ፣ ኣብኡ ስለ ዘየለናስ ብዙሕ ክንፈልጦ ኣይንኽእልን። ግን ገለ ብዛዕባ ኩነታቱ ክዛረብ ዝኽእለሉ መንገድታት ክፈጥር ናይ ግድን ክኸውን እዩ። ከምዚ ኢልካስ ክቕጸል ኣይከኣልን እዩ። ምኽንያቱ እቲ ኢኮኖሚያዊ ውድቀት ነቲ ህዝቢ ኣልሚስዎ እዩ ማለትሲ፣ ብምንታይ ገይሩ እዩ ዝነብር ዘሎ፣ ከመይ ኢሉ እዩ ሰርቫይቭ ዝገብር ዘሎ ዘይርዳእካ ኩነታት እዩ ዘሎ። ካብኡ ዘይንእስ ከኣ እቲ ባህላዊ ውድቀት ኣለና። እቲ ባህሊ ጠፍእ ኣሎ። እታ ስድራ ቤት ፋሕ ምስ በለት፣ እቶም ቆልዑ እናተምሃሩ ኣብቲ ልቢ ዝገብሩሉ ግዜ፣ ባህሎም ክፈልጡሉ ዝኽእሉ ግዜ ይህልው የለውን ናብኡ። ሓቂ እዩ። ስለዚ እንታይ ደኣ እዩ እቲ ንኾርዓሉ ባህልታት፣ እቲ ምኩሕ ኢንተግሪቲ ጥራይ ዝፈልጥ ባህልና ደኣ መን ክዕቕቦ እዩ? እንታይ ዓይነት ባህሊ እዩ ተፈጢሩ ዘሎ? ኣብ ደገ ደገ፣ ኣብ በረኻ፣ ኣብ ቅድመ ግንባር ጥራይ ዝነብር ን10፣ 15 ወይ ካብኡ ንላዕሊ ዓመታት መንእሰይ፣ ነጸብራቕ ናቱ ከኣ ይረኣየና እዩ፣ you know፣ ኣብ ዝተፈላለየ መንገዲ የሰንብደካ ማለት እዩ። ነዚ ክልቲኡ ንክትመልሶሲ፣ ዋላ እቲ ኢኮኖሚያዊ ውድቀት ይኹን ዋላ እቲ ባህላዊ ውድቀት፣ ነዊሕን ዕቱብን ቃልሲ ክካየደሉ ዘሎ ክኸውን እዩ ማለት እዩ። ብርቱዕ ውድቀታት ኢና ንርኢ ዘለና ብኩሉ ኩሉ። ነዚ ኩሉ ኩነታት ከኣ ኦልተርናቲቭስ ዝመጽእ ብላዕሊ ኣይተራእየን ክሳብ ሕጂ። እቲ ተስፋ እቲ ህዝቢ ክለዓል ከሎ ንባዕሉ እዩ ማለት እዩ። ብወጻኢ ዘለዉ ዘለና ማለት እዩ፣ ብሓፈሻ ወይ ደቂ ኣንስትዮ እውን ከምኡ፣ እቲ ሲቪካዊ ዝኾነ ምንቅስቓሳት ክካየድ፣ ንኣብነት ጉዳይ ደቂ ኣንስትዮ፣ ኣብ ኤርትራ እንታይ ሽግራት ኣለዎ ንማለት፣ ኩሉ ግዜ ነቲ ዕድል ክትረክብ ከላስ ክትጥቀመሉ ክትክእል ኣለካ ማለት እዩ። እቲ መንገዲ ኣቕጣጫ ምሓዝ፣ ነቒሕካ ምጽናሕ፣ እንታይ ይጽበየና ኣሎ ምፍላጥ፣ እዚታት ኣብ ሕጂ ጀሚሩ ክዝረበሉ ዘለዎ እዩ ማለት እዩ። እንተተኻኢሉሲ፣ በብዓዱ ይኹን በብሃገሩ ይኹን ወይ በቢዞና ኣኼባታት እንተዘካይዳ እተን ደቂ ኣንስትዮ፣ ከምኡ እውን እቲ ካልእ ሲቪካዊ ማሕበራት እንተተበራትዐ ጽቡቕ ነይሩ። ኣነ ኩሉ ግዜ ኣየነይቲ ሲቪካዊ ማሕበር እያ እስኪ gonna break the ice ኩሉ ግዜ እጽበ ማለት እዩ። ኣገዳሲ ከም ምዃኑ መጠን፣ ብዙሕ ክምዕብል ኣይረአን። ሓደ ካብቲ ተስፋ ዘቑርጸካ ማለት እዩ። So፣ ንስኻትኩም ሕጂ እዛ ንጋባእ ጀሚርኩማ ዘለኹም፣ ብሚድያ ኮይኑ እሞ ኸዓ ንኹሉ ዘሳትፍ፣ ኣበየናይ ውድብ ኣሎ ብዘየገድስ፣ ንኹሉ ዘሳትፍ ፔጅ ከፊትኩሞ ዘለኹም፣ ሓደ ዘዐውት መንገዲ ንክኸውን ተስፋ ገብር ኣለኹ። ኩሉ ኩሉ ከዓ ፂን ኢሉ ክሰምዕ፣ መን እዩ ከምኡ ኢሉ ምባል እንተንገድፋ ፅቡቅ ነይሩ። ካራክተር ኣሳሲኔሽን ብዙሕ ነዘውትር ኣለና። ዝኾነ ይኹን ሰብ ጉድለት ዘይብሉ ክርከብ ኣለዎ በሃልቲ ኮይና፣ ሓቅነት ዘይብሉ ኣተሓሳስባ እዩ። ሓቅነት ዘይብሉ። እቲ ሪሶርስስ ናትና ክንእክብ እዩ ዘለና። ብሓደ ከነምፅኦ ክንክእል ኣለና ንክንዕወት። ኣብ ሓደ ግዜ ሓደ ዘይፈትዎ ዘረባ ስለ ዝተዛረበ ክንፀግ ኣለዎ ማለት ኣይኮነን። ዝነፃጊ ዝኾነ ኣተሓሳስባ ካብ ሓንጎልናስ ክወፅእ ኣለዎ። So፣ እቲ ዝመፅእ ክትዕ ይጠቕመካ ድዩ፣ ይስምዓካ ዶ ከምኡ፣ ትድግፎ ዶ ኣይትድግፎን ከ ኢኻ ክትብል ዘለካ እምበር፣ መን እዩ ከምኡ ኢሉ እዚኣ እንድሕር ቀፂላ ንሕና ንጥፍኣትና ኢና ንኸይድ ዘለና ማለት እዩ። So፣ እዚኣ ክነስተብህለላ ኣነ ንኩሉ ይላቦ፣ ካብ ነፍሰይ ጀሚሩ ማለት እዩ። ሕጂ እቲ ሲቪካዊ ማሕበራት፣ ከምዚ ክጠቕሶ ዝፀናሕኩ፣ ይወድቕ ትስእ ስለ ዝፀንሐ፣ እቲ ናይ ደቂ ኣንስትዮ ከዓ ብወፃኢ ከምኡታት ይጓንፎ ኣሎ ማለት እዩ። ስለዚ ብውሽጥን ብወፃእን ሲ ነቲ ክግበር ዘለዎ፣ ኣትሊስት እንተ ተዘራረብና፣ ወይ ዘጋጥመና ሽግራት ኣምፂና እንተተንተና ዝሓሸ እዩ ይብል። ግን ፎርሙላ ስለ ዘይብለይ ናይቲ መፍትሒ እዩ እዚኣ እያ ክብለካ ኣይክእልን እየ ዘርኡ። ኩልና ፎርሙላ የብልናን። የብልናን። ኣብ መስርሕ ቃልስና ክንረኽቦ እዩ እቲ ዕላማን እቲ ጉያን። እወ። ስለዚ፣ ካብቲ ደሰክፈኒ ስክፍታታት እየ ዝገልጽ ዘለኹ። እወ። እቲ ፋክት ምእካብ ከዓ ኣሸጋሪ ይኸውን ማለት እዩ። ኣብቲ ውሽጢ ስለ ዘየለና፣ you know፣ ናብዚ ገጹ እዩ ዝኸይድ ዘሎ፣ ከምዚ እዩ ድሕሰብ ዘሎ ክበሃል ሲ ኣይከኣልን እዩ ማለት እዩ። ጽቡቕ፣ ኤልሳ፣ ኣብ መወዳእታ ክሓተኪ ዝደሊ ሕቶ ኣሎ። ንስኻ እንታይ እዩ ኣብ ዲያስፖራ ኤርትራ፣ መቸም እቲ ኤርትራዊ፣ እታ ኤርትራዊት ዘይተዘርግሓትሉ ዓለም፣ ኣፍሪቃ ይኹን ኤስያ ይኹን ኣውስትራልያ፣ ኤውሮጳ፣ ሰሜን ኣሜሪካ የለን። ዝገርመካ እዩ፣ ኣብዚ ዓድስ፣ ኣብዚ ሃገር እዚስ ኤርትራዊ ኣሎ ዝብል ሕቶ ኢኻ ኣልዒልካ ትግረም። ብሓፈሽኡ ግን ኣብ ዲያስፖራ ኤርትራ ነዚ ክንጠቕሶ ዝጸናሕና ውልቀ ምልኪ ዘስዕቦ ዘሎ ሓፈሻዊ ጭፍጨፋ ክብሎ ክእል ናይ ህዝብና ብኩለ መዳያቱ፣ ብቁጠቡ ይኹን ብማሕበራዊ ህይወቱ ይኹን፣ ከምቲ ዝጠቐስክዮ ብባህሉ፣ እቲ ኤርትራዊ እንታውነቱ ክገልጸሉ ዝኽእል ባህሉን ልምዱን ይኹን ብዝኾነ መገድታት ምዕናው ተተሓሒዝዎን ዝቕጽል ዘሎን፣ ነዚ ንምግጣሙን ንምልዋጡን ዝተወደበ ኣካል ናይቲ ህዝባዊ ናዕቢ ክኸውን ብወገንና እንጽበዮ ዝተወደበ ምንቅስቓስ ደቂ ኣንስትዮ ዘሎ ዶ ይመስለኪ? እንተዘየልዩ ጸገማቱን ዕንቅፋታቱን እንታይ ይኸውን? እቲ ዕንቅፋታት ተኣልዩ ብኸመይ ናብ ህዝባዊ ናዕቢ ክልወጥ ዝከኣል ይመስለኪ? ካብ ወጻኢ ከምዚ ጠቕሶ ዝጸናሕኩ፣ እቲ ሲቪካዊ ማሕበራት ክደክም ኢና ርኢናዮ። ነተን ደቂ ኣንስትዮ ኸዓ ዘድክም ምኽንያት እንተልይዎ ነቲ ሓፈሻዊ ሲቪካዊ ማሕበርሲ ነተን ደቂ ኣንስትዮ ኸዓ ዳብል ጽዕነት እዩ ዘለወን ማለት እዩ ንኸይዐውተኦ እምበር ክንደይ ዝተፈተነ ከም ዘሎ ፈልጥ እየ። ይጅመር ይወድቕ፣ ክረአ ጸኒሑ። እቲ ቀንዲ ሽግሩ፣ ቀዳማይ ነገር ፋሕፋሕ ኢልና ስለ ዘለና ኣብ ኩሉ ዓለም፣ ዘለካ ሪሶርስስ እክብ ኣቢልካ ገለ ክትገብር ኣይትኽእልን። ስለዚ በብሃገሩ ወይ በብዞንኡ ክፍተን ይኽእል እዩ ማለት እዩ። ዝተዓወተ ግን ኣሎ። ኣነ ሕጂ ቀንዲ ዝፈልጦ ኣብ ኤሮጳ ዘሎ ናይ ምትእስሳር ደቂ ኣንስትዮ ኤርትራ ዝበሃል፣ Network of Eritrean Women ዝበሃል ምንቅስቃስ ኣሎ። እዚ ምንቅስቃስ እዚ ኣነ ዕዉት ምንቅስቃስ እየ ዝብሎ። ምኽንያቱ ዘመዝገብኦ ዓወታት ስለ ዘሎ፣ ንኣብነት ጉዳይ ኩነታት ደቂ ኣንስትዮ ምስ ዓለም የፋልጥ ኣለዋ። ኣብ ኢንተርናሽናል ኮንፈረንስስ ይሳተፋ ኣለዋ። ከምኡ እውን ኣብ ከከባቢአን ዘለዋ ደቂ ኣንስትዮ ኣኼባታት እናተኻየደ፣ ናይ ምንቕቓሕ ንሕድሕደን ሰሚናራት የካይዳ፣ ኣኼባታት የካይዳ፣ ሓደሽቲ ክመጻ ከለዋ ናይ ሃለዋትን ምፍላጥ፣ ቁርተይ ዲረክሽን ይህብአን፣ ማለት ግዜአን የጥፍኣ ኣለዋ ብዙሕ ኣብዚ ሽግራት እዚ ንምውሳእ። ሕጂ እቲ ክግበር ዝከኣል ሲ ይገብራ ኣለዋ ከም ኦርጋናይዝድ ኮይነን ማለት እየ። ስለዚ እዚኣ ማሕበር እዚኣ ዕውት እየ ዝብላ ኣነ። ኣነ ዘይፈልጠን ካልእ እውን ክህልዋ ክእላ እየን። ኣብ ኣሜሪካ ተፈቲኑ ነይሩ እዩ። ፈቲንና ነይርና፣ ዛሕቲ ኢሉ ቁርብተይ፣ ሕጂ እውን ክፍተን ኣይከኣልን እዩ ማለት ኣይኮነን። እቲ ሓሳብ ኣሎ እንዲ፣ ድልየት ኣሎ እንዲ። ኣይ ሆፕ፣ ተስፋ ገብር ማቴሪያላይዝ ክገብር። ስለዚ ተመሳሳሊ ከምቲ ናይ ምትእሳር ኤርትራውያን ደቂ ኣንስትዮ ዝገብርኦ ዘለዋ ተመሳሳሊ ስራሓት ወይ ምንቅስቃሳት ክካየድ ኣብ ኣሜሪካ ከኣ ተስፋ ገብር ማለት እዩ። ሕጂ እምበር ኣብ ኤሮጳ እኮ ጽቡቅ እየን ዝኸዳ ዘለዋ። ንኣብነት ካብ ማርች 9 ክሳብ 11 ናይ 2018 ሓደ ዓብዪ ሰለማዊ ሰልፍን ኮንፈረንስስ ተመዲቡ ኣሎ ኣብ ኔዘርላንድ ኣብ ኤሮጳ። እዚ ከዓ ብደቂ ኣንስትዮ እዩ፣ ማለት ናይ ደቂ ኣንስትዮ ዴሞንስትሬሽን ኤንድ ኮንፈረንስ እዩ። እተን ዝተፈላለያ ተንቀሳቐስቲ ኣካላት እየን ዘካይድኦ ዘለዋ ማለት እዩ። ካብ ሕጂ ይሸባሸባ ኣለዋ። እቲ ፖስተርስ ከማን ወፂኡ ኣሎ እንድሕር ርኢኹሞ ኮይንኩም። ስለዚ ኣትሊስት ንሳተን ገለ ገብራ ኣለዋ፣ you know, something to be proud of, you know፣ ዘኹርዕ ጉዳይ። ስለዚ ተመሳሳሊ ክግበር ከዓ ተስፋ ንገብር። እቲ ክገብሮ ዝኽእል እዚ ምንቅስቃሳት እዚ ሲ እቲ ንሳተን ዝገብርኦ ዘለዋ እዩ ክብል ይኽእል። እንድሕር ንነብሰን ብዛዕባ ጉዳይ ደቂ ኣንስትዮ ክነቓቕሓ ክኢለን፣ ክዘራረባ ክኢለን፣ ጉዳይ ኣብ ሃገርና ዘላ ደቂ ኣንስትዮን ዘጋጥመን ሽግራት እንታይ እዩ እቲ ፍታሕ ክግበሮ ዝኽእል ኢልካ ምንዳይ፣ ምዝርራብ፣ እዛ ኣብ ስደት መፅአን ዘለዋ ኣብ ምንታይ ኩነታት ይወድቃ ኣለዋ ምክትታል፣ ክግበር ዝኽእል ሓገዛት ምግባር፣ ብወፃኢ ዘሎ እዚ እዩ ክገብር ዝኽእል። ንመፃኢ ከዓ ዝኾነ ዕድላት ክፍጠር ከሎ ተዳሊኻ ንምፅናሕ ከዓ መፅናዕትታት ምክያድ ኣገዳሲ ኮይኑ ይመስለኒ። ኣገዳሲ ይመስለኒ። ጽቡቕ ኤልሳ፣ ሕጂ ቅድሚ ነቲ መደብና ምዝዛም፣ ብዛዕባ ንጋባእን ተበግሶኡን ክትህብዮ እትደሊ መተሓሳሰቢ፣ ምዕዶ፣ ዝረኣየኪ ነገራት እንታይ ኣሎ? እየ፣ ከምቲ ዓንቶይ ጠቒሰዮ ነበርኩ፣ እቲ ሲቪክ ዲዩቲ እንድዩ እዚ ትገብርዎ ዘለኹም። እወ። እቲ ሰብሲ፣ እቲ ህዝቢሲ መፍትሒ ናይ ሽግራቱ ባዕሉ ከናድዮ ክፍትን ኣለዎ እዩ እቲ እወ። ሓሳብ፣ እቲ ማለት ስኒ፣ ኣክንዲ ካብተን ፖለቲካዊ ውድባት ጥራይ ምጽባይሲ፣ እቲ ህዝቢ ንነፍሱ ክሓስብ ክጅምር ክኽእል ኣለዎ እዩ እቲ ሓሳብ። እወ። እቲ ዕድመ ተቕርብዎ ዘለኹም ከም ዝዓዘብክዎ ኸኣ፣ ዝተፈላለየ ኣረኣእያታት ዘለዎም ባእታታት ንነፍሶም ወኪሎም መጺኦም ክዛረቡ ኸኣ ይሰምዕ ኣለኹ። Which is፣ እዚ ክልቲኡ ኣነ ብጣዕሚ ዝድግፎ፣ ደስ እዩ ዝብለኒ ከምኡ ክሰምዕ ከለኹ። ሓደ ሲ ናጻ ኮይኑ ክዛረብ ክኽእል ኣለዎ። እታ ሰብኣዊ መሰል፣ ውልቃዊ መሰል ትበሃል ንሳ እያ፣ ኖ? Yes. ናጻ ኮይኑ ክዛረብ ክኽእል ኣለዎ። ሕጂ እቲ ሰብ ናጻ ኮይኑ ክዛረብ ክኽእል እንከሎ፣ እቲ ሰማዓይ ከኣ ነቲ ሰብ እቲ ምስ ሓንቲ ውድብ ወይ ምስ ሓደ ዓይነት ስነ ሓሳብ ዘለዎም ኣካላት ኣላጊቡ ናይ ምርኣይ እሞ ናይ ምንጻግ ልምዲ ክገድፎ ኣለዎ። እዚኣ ምስ ኣተኣሳሲራ እያ ትኸይድ። እወ። እዚአን ክልቲአን እንድሕር ተዓዊትናለን ኢና፣ ወፂእና ኢና እቲ ሽግር ክንብል ንኽእል። ብድሕሪ እዩ ሰብ ክጋባእ ዝኽእል ማለት እዩ። ስለዚ ኣተኩሮና ናብ ክልቲአን ክኾን ኣለወን። ንስኹም ትጽዕርዎ ዘለኹም ሲ ፖዚቲቭ ሪኣክሽን ክፈጥር ኣለዎ። ስለዚ ኣይትሕመቑ፣ ፈትኑ፣ ብዝተኻእለ መጠን ጽቡቕ ሓሳብ እዩ ዝብሎ። ኦኬ፣ ኣብ መወዳእታ መደብና ንደቂ ኣንስትዮ ኤርትራ ኣብ ዘሎ እንታይ መልእኽቲ ክተሕልፊ ትደሊ? ንደቂ ኣንስትዮ ኤርትራ? እወ። እተን ኣብ ወጻኢ ዘለዋ ደቂ ኣንስትዮ ተጋደልቲ ዝነበራ፣ ኣብቲ ፖለቲካዊ ሃዋህው ናይ ሃገር እናረሓቓ ከይደን። እቲ ናብራ ናይ ስደት ክኸብድ ይኽእል እንድዩ። ግን በቲ ኮይኑ በቲ ኣብ ኣኼባታት ክሳተፍ ዝረአ እቲ ተጋዳላይ ነበር ወዲ ተባዕታይ ማለት እዩ። እወ። እዩ። ኣኼባ ኣሎ ክኸይድ እየ ክብል ከሎ ካብ ገዛ ወፂኡስ፣ ሕራይ እምበኣር ገለ ትብሎ ከምዚ፣ ከምዚ ንዓ ዘይምልከታስ ክልቲኦም ከምኡ ወስድዎ ኣለዉ ማለት እዩ። እወ፣ ናይ ብሕቲ ዕማም ገይሩ ወስዶ። እወ፣ ንሱ ከምኡ ገይሩ ወስዶ፣ ንሳ ከማን ከም ዘይምልከታ ገይራ ትወስዶ ኣላ ማለት እዩ። ሕጂ ካብቲ ዝገርመኒ ሲ ኣብቲ ሃገራዊ ቃልሲ ብረት ዓጢቓ ንውግእ እኳ ብድሆ ዝበለቶስ ንኣኼባታት ከመይ ገይራ እያ ብድሆ ዘይትብሎ እዚኣ ትገርመኒ ኣነ። ከይዳ እቲ ዝተቓለሰትሉ ዕላማታት ኣበይ በጺሑ ክትርኢ፣ ርእይቶኣ ክትህብ፣ ድምጻ ከተስምዕ ከም ዘለዋ እዚኣ ሓሳበይ ከካፍል ይደሊ። ዋላ ኣብ ውሽጢ ሃገር ከማን እንድሕር ርኢና፣ ጓል ኣንስተይቲ ኤርትራዊት ሲ፣ ንኣብነት ተጋደልቲ ምስ ኣተዋ፣ እቲ ግርማ ናይ እታ ጓል ኣንስተይቲ ምሽ ኣለካ፣ ተዓጢቓ ካላሽን ተሰኪማ፣ Yes. You know, that was graceful. Yes. ሕጂ it was temporary ኮይኑ ድሓር ምስ ኣተዋ ማለት እዩ። እወ። ካብቲ ሶሳይቲ ሲ፣ ከምዚ ናይ ኣዴታት ከዘይትመስሊ፣ ከምዚ ተኸደኒ፣ ከምዚ ግበሪ፣ ገለመታት፣ ዲሬክሽን ክወሃባ ተጀሚሩ። እወ፣ ግዜያዊ ከም ዝነበረ ኮይኑ ሓሊፉ። ሓሊፉ። እወ። ሕጂ which እስቲ ኮነንቲ ኢምፖርታንት ነገር ነይሩ። ብረት ዓጢቕኪ ከምዚ ኩሉ ውግኣት ኣሕሊፍኪ መጺኺ ሲ፣ ሕጂ ኸ ናብ ምንታይ ትመርሕና? ከም ጓል ኣንስተይቲ ኣብ ክንዲ ትበሃል፣ እቲ ደሚነር ናታ ክቕየር ከም ዘለዎ፣ ትተባባዕ ማለት እዩ በቲ ባህሊ፣ you know። ሕጂ እዚ ከማን ካብቲ ስክፍታታተይ ሓደ እዩ ማለት እዩ። እቲ ንኣብነት ሲ፣ ክጥቀስ ዘለዎ ጉዳይ ከማን እዩ። ኣብቲ ሰራዊት ሲ 35 ካብ ሚእቲ ገምጋም ደቂ ኣንስትዮ ነይረን። ክሳብ 40 እውን ነይሩ ክኸውን ይኽእል። ናይ ክልቲኡ ውድባት ጸብጺብካ እየ ዝብለካ። እወ፣ እወ። ስለዚ እዚ ዝኣመሰለ ተርእዮ ኣብ ዓለም ተራእዩ ዘይፈልጥ እዩ ነው። ተተራእዩ ከዓ እተን ውሕዳት እየን ማለት እዩ። ልክዕ። ከምኡ ዘርኣያ ሰውራታት ደቂ ኣንስትዮ ብረት ዓጢቐን ነቲ ንነጻነት ተቓሊሰን ዘዐወታ ዝበሃል ሲ ብርቂ እዩ። እዚ ዋላ ንዓለም ዘስደምም ግደ ተጻዊተን ከለዋ ሲ፣ what happened እዩ ጉዳይ፣ እንታይ ተረኽበ? እወ፣ እንታይ ደቆሶ እዚ? ኣብ ክንዲ ዝምዕብል እንታይ ደቆሶ? እወ፣ እንታይ እዩ ነዚ ሓይሊ እዚ፣ ነዚ ናይ ደቂ ኣንስትዮ ፓወር እዚ ሲ እንታይ እዩ ንድሕሪት መሊስዎ? እዚ ዓቢ ሕቶ። So፣ ነፍሲ ወከፍ ሲ ነዚ ክሓስባሉ ምደለኹ እሞ፣ ርእይቶ የብለንን ማለት ኣይኮነን። ዋላ ኣብ ገዝአን እንተልየን በቲ ዝሰምዐኦም በቲ ዘብልኦም ሲ ኣለወን እዩ ርእይቶታት፣ ይዛረባ እየን ዋላ ኣብ ዕላላት ገለ። ግን ኣብቲ መጺኻ ድምፅኻ ምስማዕ ንድሕሪት የብል ኣለዋ ማለት እዩ። ስለዚ ክሳተፋ ኣለወን ናብ ኩሉ በሃሊት እየ። እዚኣ እታ ክብላ ዝደሊ። ጽቡቕ መልእኽቲ ኤልሳ። ክቡር ግዜኺ ኣወፊኺ ካብ ስራሕ ናብዚ ኢንተርቪው እዚ እናጎየኺ ምስ ህዝብኺ ክትራኸቢ ፍቓደኛ ምዃንኪ ኣዝየ እየ ዘመስግነኪ። ናይ ሕጂ ምሳኺ ዝነበረኒ ቃለ መሕተት ኣብዚ ይፍጸም። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳብ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ሰማእታትና። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ እቶ፣ ሆይ ሜዳ። ሰራዊት ደርጊ ክንቅቶ፣ መንእሰይ ንዓናይ ሜዳ እቶ፣ ሆይ ሜዳ። ኤርትራ ንምድሓን። ተቐቢልካ ንዓ ተቓለስ ብግብሪ፣ ተቐቢልካ ንዓ ተቓለስ ብግብሪ። ሰራዊት ደርጊ ግንቅቶም መንእሰይ ንዓናይ ሜዳ ወይ ሜዳ። ሰራዊት ደርጊ ግንቅቶ መንእሰይ ንዓናይ ሜዳ ወይ ሜዳ። እትረፍዶ መንእሰይ ዓዱ ዝተዘምተ፣ ሽማግለ እኳ እኽሉ ዝሸወተ፣ ብዘይ ቅድመ ኩነት ቅንፍዝ ንኽሕሉ፣ ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ኣብ ግራት እዩ ኮፍ ኢሉ ዝሓድር ኮፍ ኢሉ። ሰራዊት ደርጊ ግንቅቶ መንእሰይ ንዓናይ ሜዳ ወይ ሜዳ። ሰራዊት ደርጊ ግንቅቶ።